ከምዝኸ ኣሎ ድዩ እዞም ዳርጋ ምልእቲ ዓለም እተድንቆም ሱምያት ተጻዋቲ ኩዕሶ እግሪ ዓለምናኸ ንውሽጦም ዝርብሽ ጽልኢ ኣለዎም ድዩ ዝተፈጥረ እንተተፈጥረ ወለዲ ክክሓዱ ወይ ክጽልኡ ፍትሒ ድዩ መቸም ንሕና ከምቲ ኣብ ወለድና ዘለና ፍቕርን ኣኽብሮትን እዚ እንክንሰምዕ ባህ ከምዚ ይብለና ፍሉጥ እዩ እንክንሰምዖ ከዓ ስግድግድ የብለና ይኸውን ክቡራት ተኸታተልቲ መደብ ስፖርት ሲነማ ሰመረ ከመይ ቀኒኹም እንሆ መደብና መሽጎራጉር 5 ኣፍሪቃውያን ፕሮፌሽናል ተጻወትቲ ሒዛ ትቐርብ ኣላ እዞም 5 ተጻወትቲ ኣብ ልዕሊ ወለዶም ወይ ስድራ ቤቶም ምሕር ጽልኢ ከም ዘለዎም ዝንገረሎም እዮም ገለ ሰባት ኣብ ስድራ ቤቶም ወይ ወለዶም ቅሬታ ክህልዎም ከም ንብር ዝውሰድ እኳ እንትኾነ ሰብ ዝና ዝኾኑ ሰባት እንትኾይኖም ግን ዝያዳዩ ዝጋዋሓሎም እረ ሰብ ዘይገብሮ ከም ዝፈጾም እዩ ዝዝረበሎም እዞም ኣብ ዓለም ኩዕሶ እግሪ ጸብለሊሎም ዝተራእዩን ሰብ ዝዛረበሎምን ሰብ ዝና ኣብ ሓደ እዋን መንፈሶም ባይታ ወዲቑ ነዚ ዓለም ከም መቃብር ጸሊኦማ ምንባሮም እንክንሰምዕከ ዘይብላ ኣይኮነን በቲ ካልእ መዳይ እዞም ሎሚ ኣብ ኩዕሶ እግሪ ብዝውንንዎ ክእለትን ብቕዓትን ሰብ ዝናን ሃብታማትን ክኾኑ ዝኽኣሉ ኣፍሪቃውያን ተጻወትቲ ንመንፈሶም ክስዕር ዝበለ ከቢድ ብድሆ ሰጊሮም ኣብ ዓወት ክበጽሑ ብምኽኣሎም ንኻልኦት ዝህቦ ትምህርቲ ኣሎ ዓቕልን ጻዕርን ንኹሉ መሰናኽላት ዝፈትሕ ሰናይ ነገር ምዃኑ ዝበዝሑ ኣፍሪቃውያን ተጻወትቲ ኣብ ድኻን ትሑትን ሕብረተሰብ ዝዓበዩ ብምዃኖም ኣብ ዘለዎ ደረጃ ንኽበጽሑ ንዝሓገዝዎም ወይ ንዝደፍኦም ሰባት ከመስግኑ ይስምዑ እዮም እቶም ዝበዝሑ ከዓ ንወለዶም ከመስግኑ እዮም ዝስምዑ እንተዞም ሕጂ እንጠቕሶም ፕሮፌሽናል ተጻወትቲ ግን ብዝተገልጸን ዘይተገልጸን ምኽንያት ኣብ ልዕሊ ወለዶም ምሕር ጽልኢ ዘሕደሩን ገጽ ወለዶም ክርእዩ ዘይደልዩን እዮም እዞም ካብ ሱምያት ፕሮፌሽናል ተጻወትቲ ዝኾኑ 5 ኣፍሪቃውያን ኣብ ሜዳ ኩዕሶ እግሪ ድሙቓት ኣብ ማሕበራዊ ህይወት ብሕልፊ ግን ምስ ወለዶም ኣብ ዘለዎም ርክባት ሕሙያት ኮይኖም ይቕጽሉ ኣለዉ ኣብ ስድራ ቤቶም ወይ ድማ ወለዶም ዘሕደርዎ ጽልኢ ክወጽኣሎም ዘይምኽኣሉ ከዓ ንፈለጥቶም ከመይ ዝበለ ጽልኢ ኣቢልዎም ኣሎ ወላዲቱጎ ኢማኑኤል አደባዮር ቅድምን ድሕርን ናይታ ብመጠኑ ዝደመቐላ ክለብ ኣርሰናል ኣብ ሓያሎ ዓበይትን ንኣሽቱን ጋንታታት ተጻዊት እዩ ገለ ካብተን ዝተጻወተለን ክለባት ክሪስታል ፓላስ ቶተንሃምን ሪያል ማድሪድን ይርከባን እዚ ኣብ 26 ለካቲት 1984 ዓመተ ምህረት ኣብ ቶጎ ዝተወልደ ቆማታት ከዓይ መበቀሉ ካብ ናይጀርያ ምዃኑ ይንገረሉ ኣብ ሜዳ ይኹን ካብ ሜዳ ወጻኢ ክእለትን ርእሰ እምነትን ከም ዝውንን ንኸርኢ ብዝገብሮ ምንቅስቓስ ዝፍለጥ ኣደባዮር ምስ ኣርሰናል ኣብ ዝነበረሉ ግዜ ማለት ኣብ 2008 ዓመተ ምህረት ብሉጽ ተጻዋታይ ኣፍሪቃ ክኸውን በቂዑ እዩ ከምኡውን ኣብ 2007 ዓመተ ምህረት ቢቢሲ ኣፍሪካን ፉትቦለር ኦፍ ዘ የር ቢቢሲ ጎል ኦፍ ዘ ሲዝን ተዓዊቱ ምንባሩ ይዝከር ወላኳ ኣብ ኩዕሶ እግሪ ዝናን ተጥረ ምስ ወለዱ ብዛዕባ ዘለዎ ርክብ ግን መዛረቢ ማሕበራዊ መራኸቢታት ካብ ዝኸውን ዓመታት ሓሊፍሎ ክእለትን ዝናን ኣብ ዘጥረየሉ እዋን ስድራ ቤቱ ንኸይረኽብዎ ብዙሕ ግዜ ቁጥሪ ቴሌፎን ከም ዝቕይር ዝሕብር ኣደባዮር ብዛዕባ ጥዕና ይኹን ኩነታተይ ወላ ሓንቲ ኣይግድሶምን እዩ ኣብ ዝደወሉሉ ግዜ ዝሓትዎ ነገር እንተሃልዩ ገንዘብ ጥራዩ ንኣብነት ኣብ ክለብ ቶተንሃም እናተጻወትኩ ምጭብባት ጨዋዳ ኣጋጢሙኒ ኣብ ትሕቲ ክትትል ከለኹ ቴሌፎን ብምድዋል ናይ ቆልዑ ናይ ትምህርቲ ክፍሊት ክኽፈለሎም ሓቲቶምኒ ቅድሚ ገንዘብ ምሕታቶም ግን እንቱ ሓደ ኩነታት ጥዕናይ ክሓትዩ ነይርዎም ክብል ኣብነት ብምጥቃስ ሕልሚ ስድራ ቤቱ ገንዘብ ጥራይ ምዃኑ ይገልጽ ኣደባዮር ምስ ስድራ ቤቱ ክዛረብን ክራኸብን ከም ዘይደሊ ብጋህድዩ ዝዛረብ ሓደ እዋን ሰረቕ ሓውን ናይ ገንዘብ ስስዕቲ ኣደን ክብል ኣብ ትዊተር ንኣድዩን ሓውን ዘሊፉ ነይሩ ኣብ 2015 ዓመተ ምህረት እውን ኣድዩን ሓፍቱን ንዝርከብዎም ኣባላት ስድርኡ ጠንቆልቲ ክብል ከሎ በቲ ግናይ ዝበሎ ኣተሓሳስቦኦም ውዱቕ ሰብ ንኽገብርዎ ከም ዝጸዓቱ ብምረት ገሊጹ ነይሩ ኣብ 2011 ዓመተ ምህረት ካብ ማንቸስተር ሲቲ ብልቓሕ ናብ ሪያል ማድሪድ ምስ ተሰጋገረ ምስታ ዓባይ ናይ እስጳኛ ክለብ ብቐዋምነት ክፍርም ተኽእሎ ከም ዝነበሮ እንተኾነ ግን ሓደ ካብ ንኣሽቱ ኣሕዋቱ ሪያል ማድሪድ ንኸይተፈርሞ ናይ መሕፀንታ ደብዳቤ ብምልኣኽ ከም ዝዓንቀጾ ብኣብነት ጠቒሱ ኣደባዮር ድሕሪ ናይ ብዙሕ ዓመታት ስቕታ እቶም መዝመዝቲ ዝበሎም ስድራ ቤቱ ተስፋ ስለ ዘቑረጽዎ ክሳብ ነፍሱ ዝጸልእ ኮይኑ ከም ዝነበረ ኣብ ቃለ መጠይቁ ገሊጹ ብዙሕ ግዜ ንነፍሰይ ዘቕትል ስምዒት ይወረኒ ነይሩ ነዚ ምስጢር ንብዙሕ ዓመታት ኣብ ውሽጠይ ሒዝዮ ጸኒሐ
ሕጂ ምሳውጻኮ ግን ዕረፍቲ ተሰሚዕን ኣሎ ክብል ንቢቢሲ ብምሕባር ብዛዕባ ውልቃዊ ጸገሙ ኣብ ኣደባባይ ምዝራቡ ቁኑዕ ውሳነ ምዃኑ ኣውኪዩ። ሓደ ካብዞም ኣብ ናይ ማህፀን ወለዶም ጽልኢ ከም ዘለዎ ዝንገረሎም እቲ ብዘንጸባርቆ ፍሉይ ባህሪ ዝፍለጥ ኢጣልያዊ ማሪዮ ባላቶሊ እዩ። መበቆሉ ኣፍሪቃ ኮይኑ ኣብ 12 ነሓሴ 1993 ዓመተ ምህረት ኣብ ኢጣልያ ፓሌርሞ ማለት ሲሲሊ ካብ ጋናውያን ስደተኛታት ከም ዝተወልደዩ ዝንገረሉ። ገና ወዲ 3 ዓመት ከሎ ወለዱ ብሰርዕ ዓቕሞም ናብ ዝናብይዎ ስድራቤት ኣረኪቦሞ። እዞም ዘርዓሞ ስድራቤት ከዓ ኣይሓመቁን ከም ውላዶም ብጽቡቕ ክንክን ኣዕብዮሞ። ወላውካ ብዙሕ ናይ ጥዕና ጸገም የጋጥሞ እንተነበረ እዞም ዳሕረወት ወለዱ ብዝገበረሉ ሓገዝን ድርኺትን ገና ብንእሽቱ ከሎ ኩዕሶ እግሪ ፈሊሞ ኣብ ዓዲ ጥልያን ምስ ናይ መንእስያት ጋንቱ ጽቡቕ ጸወታ ብምንጽብራቕ ውሕድ ዘይኮነ ዋናጩ ጨቢጡ። ኣብ ኩሉ ዓወታቱ ኸዓ ደገፍ ናይቶም ዘርዓሞ ወለዲ ኣይተፈልዮን። ማሪዮ ባላቶሊ ፕሮፌሽናል ተጻዋታይ ኣብ ዝኾነሉ ንከም ማንቸስተር ሲቲ፣ ኒስን ኢንተር ሚላንን ዝኣመሰላ ጋንታታት ተጻዊቱ። ኣብ ሰኔ ናይ 2012 ዓመተ ምህረት ንሃገራዊት ጋንታ ኢጣልያ ኣብ ፍጻመ ዩሮ 2012 ቻምፒዮንሺፕ ክትህሉ ዝገበረት ሸቶ ምሳ መዝገበ ነታ ሸቶ ንመዘከርታ ናይታ ናባይቲ ዝኾነ ሲልቫ ዝተባህለት ኣድዩ ወፊዋ። ኣብቲ እዋን ከዓ እቲ ዝበለጸ ግዜ ናይቲ ምሸት ብድሕሪ ጸወታ ኣደይ ምስ ረኣኽዋዩ እዚ ጎል ድማ ንዓኣዩ ክብል ብኽብሪ ገሊጽዋዩ ንዳሕረወይቲ ኣድዩ ሲልቫ። ኣብ ዝኾነ ይኹን ናይ ኩዕሶ እግሪ ኣጋጣሚ ንወለዱ ማለት ባዮሎጂካዊ ኣቦን ኣድዩን ዝዘከረሉ ወይ ንስለኦም ኢሉ ዝወፈዮ ነገር ፈጺሙ የለን። ኣብ ቶተንሃም ደሚቆም ካብ ዘለው ተጻወትቲ ሓደ እዩ። ናይ ቅድሚት ኣከፋፋሊ ቶተንሃም ዝኾነ ደላ ኣሊ ወትሩ ምስቶም ኣብ ወለዶም ጽልኢ ዘለዎም ኣፍሪቃውያን ፕሮፌሽናል ተጻወትቲ ይጽዋዕ። እዚ ኣፍሪቃዊ ዝመበቀሉ እንግሊዛዊ ፕሮፌሽናል ተጻዋታይ ኩዕሶ እግሪ ኣብ 19 ሚያዝያ 1996 ዓመተ ምህረት ዝተወልደ ኮይኑ ገለ ክፋል ካብ ቁልዕነቱን ትምህርቱን ኣብ ናይጀርያ ሌጎስ እዩ ኣሕሊፍዎ። ወዲ 11 ዓመት ምስ ኮነ ኩዕሶ እግሪ ንክቕጽልን ዕድላት ንኸናድን ናብ ዓዲ እንግሊዝ ክዒዙ። ደላ ኣሊ በዓዝና ምስ ኮነ ስም ኣቦኡ ማለት ነቲ ንስድራቤቱ ዘመልክት ስም ክቕይሮ ይወሲኑ። ብቐረባ ዝፈልጥዎ ሰባት እቲ ስም መበቀሉ ናይጀርያ ምዃኑ ስለ ዘመልክት እዩ ቀይርዎ ይብሉ። ብገዛእ ልሳኑ ነዚ ስም ክቕይሮ ዝወሰንኩሉ ምኽንያት መን ምዃነይ ስለዚ ይንጸባረቕ እዩ ምባል እውን ነቲ ናይ ሰባት ዘረባ ዝድግፍ እዩ። ኣብ ዝባኑ ማለት ኣማሊያው ዝተጻሕፈ ኣሊ ዝብል ስም ምስ ኣልዮ ኣብ እዋኑ ንብዙሓት ሰባት ኣዛሪቡ ነይሩ። እንተኾነ ግን ክሳብ ክንድኡ ንወለዱ ዝጸልኣሉ ምኽንያት ዝፈልጥ ዋላ ሓደ የለን። ምኽንያቱ ክሳብ ሕጂ ብዛዕባ ስድራ ቤቱ ወይ ወለዱ ንኸይዛረብ ተለጊሙ ብምህላው ብዙሕ ግዜ እንክሕተት እዚ ኩነት እዚ ንኽትዛረበሉ ኣመና ዝተሓላለኸ እዩ ካብ ምባል ወጻኢ ዘውፅኦ ምስጢር የለን። ገለ በቐረባ ዝፈልጥዎ ሰባትን ተንተንትን ንወለዱ ዝፈቱ ዝኾነ ይኹን ሰብ ኩነታት ስድርኡ ዝተሓላለኸ ክኾኑ ኣይክእልን እዩ። ወለዱ ኣካል ናይ ዓወቱ ምዃኖም ንኽገልጽውን ዝኽልክሎ ነገር ክህሉ ኣይክእልን እዩ። ስለዚ ኸዓ ኣብ ወለዱ ከቢድ ናይ ጽልኢ መንፈስ ከም ዝሓደሮ ዘመልክት እዩ ክብሉ ይገልጽዎም። ኣብ ዝሓለፈ ዋንጫ ዓለም ኣብ ሩስያ ኣብ ዝተኻየደሉ እዋን ዝሰሎኸ ናይ ትዊተር ጽሑፍ ወላዲቱ ወዳ ክጻወት ከሎ ብኣካል ክትሪኦ ድሌት ከም ዘለዋን እንተኾነ ግን ናብ ሩስያ ዘብጽሕ ፋይናንሳዊ ዓቕሚ ከም ዘይብላን ምግላጻ ብምጥቃስ ሓደ ብኣማዒት ኣሽሓት ዝኽፈል ሰብ ንወላዲቱ ናይ ኣየር ቲኬት ክሽፍን ፍቓደኛ ዘይምዃኑ ናይ ሽዑ ኣዛራብ ዛዕባ ኮይኑ ነይሩ። ቀደም ናይ ማንቸስተር ዩናይትድ ተጻዋታይ መንፊስ ደፓይ ብፍላይ ኣብ ኣቦኡ ክቱር ጽልኢ ከም ዘለዎ ዝንገረሉ ፕሮፌሽናል ተጻዋታይ እዩ። እዚ ተጻዋታይ ኣብ ሃገሩ ጋና ንዝካየድ ናይ ዓይነ ስውራን ስፖርት ክሕግዝ መብጽዓ ኣትዩ ብምንባሩ ጋና ኣብ ዝኸደሉ ግዜ ኣብቲ ንናይ ዓይነ ስውራን ስፖርት ዝምልከት ዝርርብ ተሳቲፉ ነይሩ። ናብ መበቆል ዓዱ ማለት ዓዲ ኣቦኡ እውን በፂሑ
ብዛዕባ ኣቦ ግን ወላ ሓንቲ ተገዳስነት ከም ዘይነበሮ ቀረብቱ ይገልጹ። መንፊስ ደፓይ ኣብ 2012 ዓመተ ምህረት ማለት ድሕሪ ዓመት ናይቲ ፕሮፌሽናል ተጻዋታይ ዝኾነሉ ነቲ ደፓይ ዝብል ንኣቡ ወይ መበቆሉ ዘመልክት ስም ካብ ማሊኡ ኣልይዎ። ንሱ ስለምታይ ከምኡ ከም ዝገበረ በጨቕ ኣቢሉ ነይሩ። ኣቡ ንዕኡን ወላዲቱን ብዛዕባ መነባብሮኦም ግዲ ከይገበረ ከም ዝጠንጠኖም ብምግላጽ ኣብ ልዕሊ ወላዲ ኣቡ ናይ ፍቕሪ ወይ ናይ ወላድነት ስምዒት ፈጺሙ ከም ዘይብሉ ደርጊሕዎ። ደጊም ኣቦይ ኣይኮንካን ኢልዎን ኣቡ ተንተንቲ ኸኣ ኣቡ ምስ ጠንጠኖም ከቢድ ህይወት ኣሕሊፉ ክኸውን ከም ዝኽእል ይእምኑ። ገለ ሰባት ምኽንያቱ ከይትፈልጠ ክውቀስ ስለ ዘይብሉ ምኽንያቱ ይፈለጥ ክብሉ ኸለዉ ገለ ድማ ናብ ኣዲ ወጊኖም ከም ጨካን ሰብ ዝወስድዎ ዘለዉ ተጻዋታይ ኣርሰናል ኣይንስለይ ሜይትላንድ ናይልስ እዩ። ንሱ 700,000 ዩሮ ኣብ ዝዋግኡ ገዛ እናተቐመጠ ወላዲቱ ግን ግዳም ሓደር ኮይና ተሪፋ እናተባህለዩ ኣብ ማሕበራዊ መራኸቢታት ዝጋዋሓሉ። ገና ናቱ ተደናገጽቲ ሰባት ብናይ መነባብሮ ጸገም ጥራይ ዘይኮነ ብናይ ኣእምሮ ጸገሙን ግዳም ክወጽኡ ይኽእሉ እዮም ባኻልትዮም። ኣዲኡ ንኸተምስል ኢላ ትገብሮ ከም ዘላ ዝገልጹ ናይ ተሳእኑን ዝኾነ እንተኾነ ወላ ውንጽል ይሃልዎ ንግዳም ሓደር ወላዲቱ ክሕግዝ ዘይክእለሉ ምኽንያት የለን ዝብሉ በቲ ሓደ ወገን ኣብ ዘይፈለጥካዮ ነገር ምውሳን ጽቡቕ ኣይኮነን ዝብሉ ኸኣ በቲ ካልእ ወገን ኣብ ማሕበራዊ መራኸቢታት እንክመላለሱ እዚ ናይ ኣርሰናል ተጻዋታይ ግን ትምሕትም ክብል ይበሪጹ። እንታይ ኮን እዩ ምስ ወላዲቱ ዘባኣሶ ዝብል ሕቶ እምበር ንዓመታት ብዘይመሲ ተንጠልጢሉ ይርከብ። ከም ኣደባዮር ናይ ልቡ ደርጊሑ ድዩ ኣፎም ከትሕዞም ወይ ድማ ብስቕታ ክውድእ ግዜ ዝምልስ እዩ። ኣብ ዝርዝር ናይቶም ኣብ ወለዶም ክቱር ቅርሕንቲ ዘለዎም ተጻወትቲ ኩዕሶ እግሪ ካብ ምምዝጋብ ግን ኣይተረፈን። ክቡራት ተኸታተልቲ ሲነማ ሰመረ መደብ ስፖርት ግዚኹም ሰዊእኩም ብምክትታልኩም ኣዝና ነመስገን። ትሕዝቶታትና ናባኹም ላይክ ከምኡን ሳብስክራይብ ካባኹም ሰሰናይ ድማ ንዓኹም